አሸንዳና ንኹለ መዳይ መኸተና ዝብል መሪሕ ቃል ሒዝና ኢና ዝናኢሎም ዓመት ኣሸንዳ እነኽብሮ ዘለና ኣብ ልዕሊ ደቂ ኣንስትዮ ትግራይ ዝወረደ ግፍዒ መከራ ኩላህና ንፈልጦ ኢና። ኣሸንዳ ማርያ ዓይንዋሪ ንደቂ ኣንስትዮ ትግራይ መግለፂ ነፅነትና እዩ። ኣብ ቅንያት ኣሸንዳ ጓል ኣንስተይቲ ትግራይ ኣብ ድሌታ ውዒላ ኣትያ ዝትንክፋ ዘይብላ ነፃነታ ተረጋግፀሉ ማዕረ ከም ዝኾነ ተሓስበሉ ቅንያት እዩ ነይሩ። እዚ ከይገብራ ግን ብርክት ዝበላ ኣዴታትና ኣሕዋትና ህፃውንቲ ብፀላእቲ ከቢድ ዝኾነ ፆታዊ መጥቃዕቲ በፂሕወን ኣካለን ዝጎደላ ኣለዋ፣ ብስነ ልቦና ዝተጎድአ ኣለዋ፣ ብኢኮኖሚ ዝተጎድአ ኣለዋ። ኣብ ከቢድ ኩነታት ዝነብራ ኣዴታትና ንኣሕዋትና ስለ ዘለዋ እዚ ኣሸንዳ እዚ ክነኽብር ተለና ዝተፈላለዩ ሞያ ዘለዎም ሰብ ሞያ ክሰርሑ ተለዉ ንዘን ኣዴታት እዚን ንዘን ህፃውንቲ እዚን ንዘን መናእሰይ እዚን ብዝሕዊ መንገዲ። ምክንያቱ ኣንሕና ያው ሰላምና መንነትና ድሕንነትና ንረጋግፆ ብቕልፅምና እዩ ኢልና ኢና፣ ሕውየትና ንረጋግፆ እውን ብቕልፅምና እዩ ብባዕልና እዩ።